ዕብራይስጥ ዝብልዋ ፓሳኽ ኢሎም ዘኽብርዋ እያ ንሱ ድማ ካብ ብመሪሕነት ሙሴ ካብ ግብፅ ዝወፅሉ ካብ ግብፅ ባርነት ዝወፅሉ ዘኽብሩሉ ዕለት እዩ ፋሲካ ክንብል ከለና ካብቲ ናይ ግብፅ ባርነት ሓራ ዝወፅሉ መዓልቲ ዘኽብርዎ ስለ ዝኾነ ነዚ ድማ ጎይታ ዝሃቦም ትእዛዝ እዩ ነዚ ከኽብሩ ነዚ ፋሲካ ዝበሃል ከኽብሩ ካብ ጎይታ ትእዛዝ ተቐቢሎም እቲ ትእዛዝ እንረኽቦ ኣብ ዘፀአት ምዕራፍ 12 ካብ ፍቕዲ 21 ስጋዕ 27 ሙሴ ነቲ ህዝቢ ፀዊዑ እዚ መልእኽቲ እዚ ነጊርዎም እንታይ ኢልዎም ሙሴ ድማ ንኹሎም ካብ ቁፅሪ 21 ጀሚረ ከምብቦኤ ዘፀአት ምዕራፍ 12 ፍቕዲ 21 ከምዚ ይብል ሙሴ ድማ ንኹሎም ዓበይቲ እስራኤል ፀዊዑ በሎም ነንማይ ቤትኩም ገንሸል ሓሪድኩም ውሰዱ እሞ ፋስጋ ሕረዱ እንታይ ሕረዱ ፋስጋ ሕረዱ ሕጂ ናይ ፋስጋ ገንሸል ሕረዱ ፋስጋ ሕረዱ ዕትርቲ ስምዕዛ ውሰዱ ኣብቲ ኣብ ጭሕሎ ዘሎ ደም ከዓ ጥምዕዎ ማለት እለኽዎ ጥምዕዎ ነቲ ላዕላይ ልዳትን ንኽልቲኡ ቋሚ ልዳትን በቲ ኣብ ጭሕሎ ዘሎ ደም ልኸይዎ ክሳዕ ድጊሓት ድማ ካባኻትኩም ሓደ ሰብ እኳ ካብ ኣፍ ቤቱ ኣይውፃእ እግዚኣብሔር ንግብፃውያን ክወቅዕ ክሓልፍ እዩ እሞ ነቲ ደም ኣብ ላዕላይ ልዳት ኣብ ክልቲኡ ቋሚ ልዳት ምስ ረኣየ እግዚኣብሔር ነታ ደገ ክሓልፋ እዩ ነቲ ዝጠፍእ ድማ ናብ ቤትኩም ኣትዩ ክወቕዓኩም ኣይሓድጎን እዚ ነገር እዚ ንዓኻን ንደቅኻን ሕጊ ዘለዓለም ጌርኩም ሓልዎ እዚ ነገር እዚ እንታይ ግበርዎ ንዓኻን ንደቅኻን ሕጊ ዘለዓለም ጌርኩም ሓልዎ ክኸውን ከዓ እዩ ናብቲ እግዚኣብሔር ዝህበኩም ምድሪ ምስ ኣተኹም ከምቲ ተዛረቦ ነዚ ኣገልግሎት እዚ ሓልው ክኸውን ድማ እዩ ደቅኹም እዚ ኣገልግሎት እንታይ እዩ ምስ ዝብልኹም ንስኻትኩም ከዓ እዚ ነቲ ግብፃውያን ክወቅዕ ከሎ ኣብ ግብፂ ኣባይቲ ደቂ እስራኤል ዝሓለፈ ኣባይትና ድማ ዘድሓነ እግዚኣብሔር መስዋዕቲ ፋስጋ እዩ ትብሉ እቲ ህዝቢ ከዓ ፍግም ኢሉ ሰገደ እምበኣር እታ ፋሲካ ትብል ቃል ኣብዚ ኢና ንረኽባ እታ ፋሲካ ትብል እንታይ እዩ ካብቲ መቕሰፍቲሲ እቲ ገንሸል ፋሲካ ሕረድ ይብሎ ሕጂ እቲ ዝሕረድ ፋሲካ ኢልዎ ኣሎ ነቲ ገንሸል ፋሲካ ምክንያቱም ክርስቶስ ሓጢኣት ዓለም ከርሕቕ ናብዚ ዓለም እዚኣ ከም ዝመፀ ዮሃንስ ክሪኦ ከሎ እነሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢልዎ ስለዚ እቲ ናይ ገንሸል ምልክት ናይ ሓጢኣት ዘርሕቕ መቕሰፍቲ ዘርሕቕ ሞት ዘርሕቕ ጎይታና ኢየሱስ ክርስቶስ ናብዛ ምድሪ እዚኣ መፂኡ ተሓሪዱ ብደሙ ንዓና ከድሕነና ከሎ ነዚ ኣብነት ዝኸውን ድማ እግዚአብሔር በቲ ናይ ምድሪ ባርነት በቲ እስራኤላውያን ዝሓልፍዎ ዝነበሩ ባርነት ኣብነት ገይሩ ከርኢ ከሎ እንታይ እዩ ኣብቲ ዝመረሮም ኣብቲ ብኸቢድ ሽግር ካልእ ይትረፍ እኳ ቀደም ሓሰር ትእክቡ ነርኩም ሓሰር ተዋሂብዎም ጭቃ እንዳብዓጡ ጡባት ክሰርሑ ከለው ብባርነት ብጣዕሚ ከቢድ ብዝኾነ ባርነት ክግዝኡ ከለው እሱ ናይ ዓለም ኣብነት እዩ ድሓር እንታይ ገይሩ ብሙሴ መሪሕነት ሓራ ከም ዘውፅኦም ምልክት ሂቡ እቲ ደም ናይቲ ገንሸል ድማ ሓራ ውፅይዎ ካልእ ኣይኮነን መጨረሻ ከምቲ ዝሓለፈ ግዜ እውን ኣብ ትምህርቲ ክጥቀስ ዝቐነየ እቲ ዓስራይ ተኣምራት ዝተባህለ ወይ ከዓ ጎይታ ኢየሱስ ክርስቶስ ምልክት ኣብነት ዝኸውን እንሆ ዝተሓርደ ገንሸል እቲ ደም ምስ ተለኸየ ንሳቶም ድማ ሓራ ወፅኦም እምበኣር ፓስካ ወይ ከዓ ፋሲካ ማለት እንታይ ማለት እዩ እንድሕር ኢልና ሕለፎ ኣይትተንክፎ ወይ ከዓ ብእንግሊሽ ፓስ ኦቨር ብልዕልኡ እንታይ ይግበር ሕለፍ እምበር እቲ መቕሰፍቲ እንታይ ይግበርካ ኣይተንክፍካ ክብሎ ከሎ ኢና እንርኢ ስለዚ ምሕላፍ እዩ እግዚአብሔር ኣምላኽና ዝተመስገነ ይኹን ስለዚ ኣብ ማቴዎስ 12:41 ጎይታ ኢየሱስ ክርስቶስ ሓደ ቃል ተዛሪቡ
بزعبا تنسايو خزارب كله سبنا نوي بسبكة يوحنس بسبكة يوناس تنسيحهم يوم مو بمعالت فرد ما مزولة دوز ختنسو كخنن وون يوم النوخة كاب يوناس زعب أبزلو يلو مستزاربه بزعبا يوناس تزارب الله قويت يسوع كريستوس دم خالق أبنت زجبرون تايو كمتي يوناس أبكبد عسى سلست معالت زجبره ود سبد ما سلست معالتي أب كم زس أنح دحرد ما خمسة تنسيو تزارب امبارح واتي لما عنت نريو إذا ترجم ناي فاسيكا خبر أنا شو عتنت بتاعتجن كزاربة بزعبا أتقالالي فاسيكا خن بالكلنا فلي بزبالة خندري أندحر كويدنا فاسيكا انتايو أفاسيكا انتاي تفتسيمو انتاي تغيرو اندحريلنا جل نت بتاعت كنرينا مخنياتهم فاسيكا زرئي قويت يسوع كريستوس كسقل كله كحرد كله دمو خفسس كله أبت مسقل زخونة نت بتاعت يرينا اتقداماي أبت إجر مسقل قويت يسوع كريستوس كسقل كله بت قالوا تاون دحر دارينا يوم تقامرت نيروم مالت انتاي زغبري ابو نيروم اندحريلنا زقامر ويكا نتخدان يسوع كريستوس عقا እንዳወደቁ نمن يبصحو إلهم عقا خوادقو خلو إنا نري أب وانجيل يوحنس معرف 10:23 اتوم عقيتغنا نيسوس مسقلو كداونتو العلم أب 4 مسمقلو نحد عقيتاي جديو نتقمشون كومو اتقمشو خا كابل علي كسع تحتي كلن تنقو علوم امبر سفاي اي نبرون نحد حدون كا زبصح خبصحو عيج دعا نوادقلو امبر اي نقددو تباهالو اذ خداونتي نرؤسهم تماقلو نقمشيون عيج توادقلو زبل صحف من تخفصم يوم اتوم عقيتي اذ زغبرو حجا ابت اجر مسقل كوينوم ابت ناي مدحان مسقل كوينوم ابت اجر كوينوم عيجا يوادقو نيروم بناي من عيجا اندحريلنا بتناي كريستوس يسوع كدان مالك نا يسوع كريستوس كدان مقاقلو انت دلايو مخان مسابيوم ملو مسكونه عيجا نودقمو نحادسب يبصحيو يلوم ابويو سلازي انتاينا نرئ زلنا خلت انصراو ነገር نرئ لنا ጎይታ ኢየሱስ ክርስቶስ አብናይ ምድሃን ነገር እንዳገበረ ሆሎ ኣብ ምድር ግን ኣብቲ ታሕቲ ግን ምንም ዘይርድኦም ሰባት ብዛዕባ ጨርቂ ዝሓስቡ ሰባት ብዛዕባ ጨርቂ ክወስዱ ከዓ ዝደልዩ ሰባት ክቋመሩ ሆለው ዕጫ ክዋደቁ ሆለው ኢና ንሪ እምባር እንድሕር ዓይንኻ ዘይበሪሁ እንታይ ይግበራሎ ኣብኡ ክትርኢ ኣይትኽእልን ኢኻ እዚ ተቀዳማይ ክኸውን ከሎ እቲ ካልኣይ ድማ ጎይታ ኢየሱስ ክርስቶስ ኣብቲ መስቀል ክስቀል ከሎ ኣብ መንጎ ክልተ ዕሩኽ ይተሰቂሉ እዚኦም ክልተ ዕሩኽ ዓርክ እንድሕር ኮይኑ ሓቢሩ ዝሰርቕ እንድሕር ደኣ ኮይኑ እቲ ናይ መወዳእታ ጽቡቕ ዕርክነት ዘለዎ ሰብ እንታይ እዩ ዝገብር ሓቢሩ ዝሰርቕ እንድሕር ኮይኑ ናይ መጨረሻ እንታይ ኣለዎ ማለት እዩ ስሙር ዝኾነ ዕርክነት ኣለዎ ማለት ሕጂ ዝኾነ ስርቅ ነገር ቆልዓ ከለኻ ዝኾነ ነገር ክትገብር እንድሕር ኮንካ مسمنخ تجبر نجار ندحر كوينه بتعم من زقربكا عاركها خاتجبر دي زي حبيرهم زسرقو حبيرهم بزح نجار زفتصمو زنبرو جبرت خفو تباهيلهم زتتقصيهم باي ذا واي مصحف قدسنا بزح جزء اتبيمان زنبره اتبصقام زنبره إلهم سبات يمقلوهم يوم مصحف قدسنا تنبيبنا يوم جن اينهم كم زخونه ام مصحف قدسنا انت اي تجبرن اي تتقصن يمانا يوم يكون سجاما يوم من مخانو أي جلس إنيو هذا جزء سبات كابي كم زمس هو يفلتن بيمان زنبرة يو خمس زبالة بسجام زنبرة يو خمس زبالة إلهم يفلالي يوم كوينو جن يمان زبل نجار كل جزء نايت أبو مرد أتاسل الزخونة كخوني خيليو ويك أخاب والد متحف تخاز توسد خون خيليو نجار جن أبلوكاس عسران سلستن سلاسان سلستن قرانيو أبتبهال سفرة مسبسحو أبو سقلوه نتون جبر تخفوك حدا بيمانو حداون بسأجامو سقلوه سلازي نتون جبر تخفوك يزبلهم بخف عز تفلت يوم لوكاس عسران سلسان سلستن يزن ببزلهو سلازي انت يوم جيروم قرانيو أبتبهال سفرة مسبسحو
أبقى سقلوا أتوم جبر تخفو حدا بيمانو حدا بسقامو سقلوهم كابتم تسقلوا جبر تخفو حدا نسخة كريستوس انتخونكا نرسخة نعنان أدحن إلو يلا قصلوا نبره اتخال أيوغنا أتا أبز خمس زبالة فرد خلقاس أملاخ دو أي تفرهن إخا نحناس بحقي بقبرنا زقبأنا تفدنا إذا حنتي خفقتكوا أي جبرن إلو جنحو يسوس كأقويتاي بمنجست خامس تمس ذكرن نبلو يسوس دما لومي مساي أب جنة كتكون بحق قبلك الله بلو جابر أملاخ بارخ حجنتاينا نرئين نحريلكم يسوس كريستوس ببحريو أبزا مدرزي أحمد كلاسي أمم وخلت أعروخ تسقيلو أمم وخلت أعروخ بتعمز فاته وصبات جن أمم قوم سلت تسقلا جن انتاي ماتيو مفل لاي ماتيو نمنتاي كفل اللو ناي قويتان ناي زي قويتان ناي سجان ناي منفرسن كفل على سلز اللو أما أكل مستسقله قويتا يسوس كريستوس عركي مسارقتين يركايخا حبيرنا سرقنا عينا حبيرنا بزح نجر غيرنا عينا حبيرنا بزح نجر غيرنا لو مجن مرجعي من يخوين زلوا يسوع كريستوس كوين الله سلازن تايلو ويتا أمانجستها تاي قبرني لو ذكرني بحق بلك الله يلو سلاز بحساب تفعل اليوم أتوم بحادة زنبرو أتوم زفاته زنبرو تفعل اليوم مساخر تخاز زنبره مساو قمار مساخاز تساو زنبره مساخا متعبير تخاز زنبره يسوع كريستوس أما أكل كامس أتوه مفل لا يمشي يسوع كريستوس حد نترى حيكونن كاب حد يفعل يسوع كريستوس يزفلالي أملاخ إيو سلازي أمون غخلت أعرف يسوع انتاي كوينو تسقيل جابير أملاخ بارا سلازي انتاينا نرئي أب اندحريلكم لوقاس 10:50 كلتن انتاي بالقويتا يسوع كريستوس كزارب كله كاب حجي حمشته أب حنت بيت انتخونو سلسته خاب كلته دما كاب سلسته خفال عليه يوم جابير أملاخنا يمسجن سلسة قويتا يسوع كريستوس انتاي إلو أب لوقاس معرف 10:50 كلتن كاب حجي حمشته أب حنت بيت انتخونو سلسته خاب كلته دما كاب سلسته خفال عليه يوم أبو خاب ودون كاب أبو أد خاب غوالاون كاب الدعاء انتاي كون يوم حمات كاب مرعات ودا مرعاتون وداون كاب حماتا انتاي خغبر يوم كفال عليه يوم حجي انتاي زبلنا زلو أب لوقاس 10:50 كلتن يم بيبلكم كاب حجي حمشته أب حنت بيت انتخونو إلو بالسنكي انتاي كون يوم إلو كفال عليه مفال عليه مخنيات بالسنك قويتنا يسوع كريستوس لو مسابات كاب هايمانوتهم كاب بهلهم كاب كنتاتهم كلهم انت خايف الليو بإمنتهم انت خايف الليو يلوم نقويتها 5 عاب ندحريت زبلو بزحاتهم لو مجمريا كنصلا اندحر كوينا قدمنا من تصليو كريستوس تصليو سلازي نزن دحر تقبلنا يو نقويتا يسوع كريستوس نخبرو لنا مالته سلازي قويتا يسوع كريستوس زتسقله امونغو كلته اعرقي سالساي ركب مس املاخ كنجبر غيرنا سالساي قويتا يسوع كريستوس كسقل كله اماتيوس 27:50 حدن انه مغارجا بيت مقدس كاب لعلي سقع تحتي اب كلتنتاي تغبريبل تترتر مدري انقطقطت اخاعون تجدو يبل حجي قويتانا يسوع كريستوس كسقل كله بيت مقدس مغارجا خطرتر كله حادث بقوا نابت بيت مقدس وشط خاطو تبعاتاي نبرون نمنتاي اتليق كهنا بعمد حدا غزي يزاتو قويتا يسوع كريستوس كن كلاتنا خنعاتو نابت بيت مقدس كن اتو نابت خبرو خن اتو ابت خبرو خن سجد مس قويتا خن الراخب انتاي تخفيتو اتعاف دقه تخفيتو اتمغارجات قديد نز خرغاغ صلنا كله عبراويان صحافاي انتايلو اب عبراويان 10 فقد 10 ساعات سغا 10
ስለዚህ ኣሕዋቴ በቲ መጋረጃ ማለት ብስግኡ ዝቀደሰልና ሓድሽን ህያውን መንገዲ ብደም ኢየሱስ ናብ መቅደስ ንምእታው ትብዓት ካብ ዝህልወና ይብል ናቱ ቤተ መቅደስ ክንኣቱሲ ስለዚህ ኢሉ ዕብራውያን 10:19-20 በሓንሳቤን ዘለዋ ስለዚህ ኣሕዋቴ በቲ መጋረጃ ማለት ብስግኡ ዝቀደሰልና ሓድሽን ህያውን መንገዲ ብደም ኢየሱስ ናብ መቅደስ ንምእታው ትብዓት ካብ ዝህልወና እግዚአብሔር አምላክ ባራ ትብዓት ኣለና ጎይታ ኢየሱስ ክርስቶስ ኣብቲ መስቀል ክመውት ከሎ ካብተን ዝገበረን እታ ሳልሰይቲ ነጥቢ ዝጠቕሳ ዘለኹት እንታይ ክኸውን ከሎ ጎይታ ኢየሱስ ክርስቶስ ናብቲ ውሽጢ ክንኣቱ ናብኡ ክንራኸብ ናብቲ ክብሪ ክንኣቱ እዩ ገይሩና ቀደም ብሰብ ነይሩ ንሊቀ ካህንካ ትነግሮ ሊቀ ካህንካ ናብ ውሽጢ ኣቱ ሕጂ ግን ኣነ ንስኻትኩምን ውሽጢ ክንኣቱ ፍቃድ ኣምላኽ ኮይኑሎ ስለዚ እዚ ፋሲካ ክንሓስቦ ከለና ክንዝክሮ ከለና ጎይታ ኢየሱስ ክርስቶስ ካብ ዝሃበና ዓወት ነቲ መጋረጃ ክትርትሮ ከሎ እዚ ነገር እዚ ንዓና ኮይኑልና እንታይ ክንከውን ናብቲ ቤተ መቅደስ ኣቲና ክንሰግድ ናብቲ ቤተ መቅደስ ኣቲና ክብሪ ክንርኢ ኣብቲ ክብሩ ድማ ዘደንቕ ነገር ስለ ዘሎ እግዚአብሔር አምላኽ ዝተመስገነ ይኹን ስለዚህ ጎይታ ኢየሱስ ክርስቶስ مستسقل دما ميتو مستقبره ጎይታ ኢየሱስ ክርስቶስ እንታይ ኮይኑ እዩ ራብዓይ ነጥቢ ተንሲኡ እዩ ትንሳኤ እንታይ ዓይነት ትንሳኤ ተንሲኡ በኹሪ ትንሳኤ ጎይታ ኢየሱስ ክርስቶስ ክትንስእ ከሎ በኹሪ ትንሳኤ ዝተንሳኤ ኢየሱስ ክርስቶስ ቀድሞ ትንሳኤ ዝበሃል የለን ንምንታይ እንድሕር ኢልኩምኒ ዝተንስኡ ኩሎም እንታይ ኮይኖም እዮም ተመሊሶም መይቶም العذار تنسيو دحار كتمليسو ميتو اتن بوزحات ابولي كيدان زتنسا كلن دقن زتنسون سغا علم لو ديو ميتوم يسوع كريستوس جن بخور موتات مستنسا اي متن مستنسا كساب حجنتاي هياوي اذا عوت زيو ጎይታ ኢየሱስ ክርስቶስ ክበና ከሎ ነትሞት ክስዕሮ ከሎ ከምቲ ካሞት ተንሲካ ተሳዒርካስ መሊስካ ትመውት ኣይኮነን ጎይታ ኢየሱስ ክርስቶስ ሓንሳ ምስተንስአ ንሓዋሩ ንዘለዓለም ተንሲኡ ህያው እዩ ስለዚ ኢየሱስ ክርስቶስ ህያው እዩ ንምንታይ ትደልዮ ኣብ ማእከል ሞታት ኣይኮነን ዲዩ ኣብ ማእከል ሞታት ዝድለ ጎይታ ኣይኮነን ምክንያቱም ጎይታ ኢየሱስ ክርስቶስ ሓንሳን ንሓዋሩን ንሞት ስዒሩ ተንሲኡ እዩ ስለዚህ ትንሳኤ ዓወት እዚና ነኽብር በዚ ዓወት ዝኸ እንታይ ኮይኑ እንድሕሪልና ሓምሻይ ድማ ብሞቱ ሞት እንታይ ኮይኑ ተሳዒሩ ነቲ ሞትሲ ብምንታይ ስዒርዎ ብሞት ይስዒርዎ ከመይ ገይሩ ብሞት ስዒርዎ እንድሕሪልና ኣብ ቀዳማይ ቆሮንቶስ 15 54-53 እንታይ ይብል ማለት እዚ ሓላፍ ዘይሓልፍ ክለብስ ይግብኦ እዩ ሞ ምስ በለ እዚ መዋት ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋት ከዓ ዘይመውት ምስ ለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ ሞት ብምንታይ ተዋሕጠ ብዓወት ተዋሕጠ ሞት ብምንታይ ተዋሒጡ ብዓወት ተዋሒጡ ስለዚ ሎሚ ክንዝክር ከለና ዛ ፋሲካ እዚኣ ሞት ብምንታይ ተዋሒጡ بعوض توحيد እግዚአብሔር አምላክ ባረክ እዚ እንድሕር ዳ እቲናዮ ኣብ ህይወትና እዚዩ ምክንያቱም ሓይሊ ትንሳኤ እንድሕር ዳ ፈሊጥና ናይ ጎይታ ኢየሱስ ክርስቶስ ሓይሊ ናይ ክርስቶስ ኢየሱስ ምንቅስቃስ ናይ ክርስቶስ ኢየሱስ ፓወር ኣብ ህይወትኩም ታኸውን መስለኩም ፍሎው ዝገብር ናይ እምነት ነገር እዩ ምክንያቱም እቲ ትንሳኤ አሜን እንተ ዘይልካዮ ውሽጥኻ እሱ ይኮነን ኣብ እሱ ይዘንቀሳቀሰካ ምክንያቱም ጳውሎስ እንታይ እንዳተመነየ እዩ መዋዕሉ ኣብ ህይወቱ ሓሊፉ እንድሕሪልኩ ሓንቲ ነገር ይምነለኹ ኢሉ ኣይኮነን እንዲሁ እንታይ ክፈልጥ ኢሉ ሓይሊ ትንሳኤ እግዚአብሔር አምላክ ባረክ እንታይ ክፈልጥ ኢሉ ሓይሊ ናይ ትንሳኤ ፍልጠት ሓራ ይውፃእካ እዩ ፍልጠት የደይበካ እዩ ሓይሊ ትንሳኤ እንድሕር ዳ ፈሊጥካ ብሓይሊ ትንሳኤ ክትመላለስ ድማ ትኽእል ኢኻ ሃሌሉያ هذا باور إذا قليل نجار كي مسلكم قليل نجار يكونن حيلة تنسى مفلات نت حيلة تنسى ما به وجهك exercise مقبار قليل نجار سلز باولوس إزيلو دحار انتايلو أنت موت أبي الله بالحقا أتاسي أولك أبي الله عودك
مخنياتهم سيول انت اخون كالخا اتاموت انت اخون كالخا ابل عودك تسعيرك ايخا مالوتي بالحموت حاتياتيو حيل حاتياتون حقيو جناخي بغويتانا يسوس كريستوس غيرو انتاي ذهبنا هاللويا بغويتانا يسوس كريستوس غيرو انتاي ذهبنا عاوت ذهبنا ابت تنساي زمص عاوت ناتي ناتكانال ابت تنساي زل عاوت ناتكايو ناتايو بت تنساي عاوت نسخا نقلخا خدغبرو خلخا ابو حيل تنساي انت خون يتنسي مغنيات موت زتنسى حيل باور انت يزغبر مالتي نحمامك يحوي እግዚአብሔር አምላክ ባረክ حيل تنساي براكتيس كنغبرو بيتا كريستياننا حيل تنساي خدفلت بقلنا حيل تنساي خنفلت اب هيوتنا حيل تنساي خنلامامد اندحر داخ إلنا ناوشتنا اندحر داسينايو واو ጸሎት ካበት حيل خون ስለዚህ ካልኦ ኮይ ኮደን ናይ ባዕልኻ ፓወር ተምጾ ነገር የለን ወይ ከዓ ባዕልኻ ተፈጥሮ ፓወር የለን ባዕለይ ዝፈልጦ ፓወር የለን ግን حيل ኣሎ እሱ ከዓ እንታይ حيل ትንሳኤ ኣሎ ኣብ ትንሳኤ ዝተፈጸመ حيل ኣሎ እቲ ዝተፈጸመ حيل ኢኻ ትፈልጦሞ ኣብ ህይወትካ ትለማመዶ ስለዚህ ምስ ፈለጥካዮ እቲ حيل ግን ክሰርሕ እሙን እግዚአብሔር አምላክ ባረክ እዚ ከዓ ብዕዮ ይኮነ ብገለ ይኮነ ብእምነት እዩ እግዚአብሔር አምላክና ዝተመስገነ ይሁን ስለዚህ ኸም ይዝብለና ስለዚህ دحار انتاي لنا سلازي فقرات احواتي صعركم بغويتا خنتو خم زي كونه فليطكم بعيو غويتا صنوعاتن زيت نقانقون كل غزي عزوزات كونو يليو دمديمو نزي نغير زخرغاغصلنا خلوخا ابراويان معراف كلته فقد 14 16 نتعاود مليسو باولوس كرغاغصلنا خلو انتاي لنا مسلكم اب ابراويان معراف كلته فقد 14 16 ام بعرسي بحقي نزر ابراهام العلو انبر نمن العلو نزر ابراهام العلو بكريستوس يسوع زر ابراهامي بكريستوس يسوع زر ابراهامينا اذا قال ذو تماهرنا يوئنا امبارس نزر ابراهام العلو انبر نملاختس اي العلو من نملاخت تاي غبرو من اي العلو من بعل ساتنائيل زودو ملاخت بزحات نيروم نزي ام زودو ملاختس تاي غبرو من اي العلو من غويتا جن بأبراهام غيرو جن زرع أبراهام تا غيرو العلو سلاز العلنا እግዚአብሔር አምላክ ባረክ እግዚአብሔር አልዒሉና ኮይ እግዚአብሔር ዘልዓለካ ሰቢኻ እግዚአብሔር ንኽብሩ ዘልዓለካ ሰቢኻ ስለዚ ትንሳኤ ክትዝክር ከለኻ እዚ ዓወት እዚ ከም ዝተልዓልካ ኣሚንካ ክትወስዶ ከለኻ እዩ ኣብ ህይወትካ ዝሰርሕ እንታይ ልወሽዑ ንመላእኽቲ ሳይል ዓለምን እሞ እቶም ውልድ بدمن سجان كابز حبروس إلو إتهم ولد بدمن سجان كابز حبروس بموتو نتحيل موت أب إيدو زحازة بمنتاي بموتو نتحيل موت أب إيدو نتاي زجبره زحازة ها كنترول غيره نتحيل موت سي أب إيدو نتاي غيره توقف أتيرو جابير أملاك بارخ سلزة نتحيل موت أب إيدو زحازة منتي خسر نسون ديابلوس ايو نتوم بفرحات موت زلو زمانهم ببارنة تحيزهم زنبرو كلاتهم حرام انت خوص اميلو نسون بوء حابرم هاللويا نمن تاي خونو يلو من حرا خونو دليوسي نسوها بموت نسو تاي كوينو حابرم نعنا حرا خوص انا قبل كولسي نسو بعلو نابت موت انتاي كوينو حبيرو هاللويا سلازي بموت نس عدا ودما نتو موت انتا غيرو سعيرو هاللويا سلازي نزي نغير زينا نردو سلازي بازو موت زي سعيرو موت بموت تسعيرو آمين قويتا برخي بالكا هاللويا هاللويا تبارك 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 هاللويا ندخل إز كاتلو እግዚአብሔር ዚ ምክንያቱም ሓደ ጌታ ሆነ መስለኩም ካልቸር ከይኮነና ፈር ንምንታ መስለኩም ካልቸር ከይኮነና ፋሲካ ሁሉ ግዜና ነኽበር ሕጂ ሓራ ዘውፃካ ግን ትፍልጠት እቲ ምርዳይ ዋይ ፋሲካ እንታይ ዓወት ይረኺበ ቤናይ ዓወት የተላዒለ ዘለኹ እዚ ሓይል ዓወት እዚ እንታይ እዩ ንዓይ እንታይ ትርጉም ክበኒ ክማላለስ ከለኹ ክነብር ከለኹ ብዘመድርሲ እዚ ሓይል ትንሳኤ እዚ እንታይ ክገብረለ ያለው ኣብ ጸሎተይ እንታይ ኣብ ኣገልግሎተይ እንታይ እዩ ኣብ ህይወተይ እንታይ እዩ እንድሕሪልኩም ፍልጠት ይሓራ ዘውፃካ ንሓቅ ክትፈልጥዋኹም ሓቅ ኣንታ ክትወፅኩም ያ ሓራ ክትወፅኩም ስለዚ እዚ ፍልጠት እዚ ኣብ ውሽጥና ከኣቱ እግዚአብሔር ኣምላኽ ይባረኽ ጎይታ ይባርኩ
ስለዚህ እንታይ ኢልዎም ንዲያብሎስ እዩ ነቶም ብፍርሃት ሞት ዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራም እንት ኸውጾም ብባርነት ተታሒዝና ዝነበርና ንኹላትና እንታይ ክገብር ሓራ ኸውጾም ኢሉ ንሱ እውን ብኡኡ እንታይ ገበሮም ሓበሮም ስለዚ ዘርኢ አብርሃም እንታይ ገይርዎ አልዓሎ ይብል አይና ዘርኢ አብርሃም በክርስቶስ ኢየሱስ ዝመፀ እቲ በረኸት እቲ እዩ ስለዚ በክርስቶስ ኢየሱስ ዘለና ኩላትና ካብቲ ሞት ሓራ ወፂና ኢና ካብቲ ፍርሃት ሓራ ወፂና ኢና ካብቲ ዘሰንብድ ነገር ሓራ ወፂና ኢና ካብዚ ሞት እዚ ሓራ ዝወፃና ናይ ሓርነት ነገር ክንእውጅ ዝግባአና በሓርነት ክንመላለስ ዝግባአና ሓርነታዊ ትንሳኤ ድማ ክንእውጅ ዝግባአና እዩ ስለዚ ብስራት ክንብል ከለና ንሰባት እኮ ሓራ ወፂኻ ኢኻ ካብ ሞት እዚ ሓርነት እዚ ውሰዶ እዚ ሓርነት እዚ ተቐበሎ በዚ ሓርነት እዚ ተመላለስ ኢልና ኢና ንነግሮም ስለዚ መበል ሓምሻይ እዚ ኢና እንርኢ ሻድሻይ ናብ ዓወት ኩሉ ዝመርሓና እዩ ስለዚ ጎይታ ኢየሱስ ክርስቶስ መይቱ ምስ ተንስአ ኣብቲ ትንሳኤ ኩሉ ግዜ ዓወት ከም ዘሎ ኣብቲ ዓወት ከዓ እንታይ ኢሉና ኣብ ቆሎሴ 2:15 ነቶም ሕልቅነት ስልጣናትን ኣጽዋሮም ገፊፉ ብኡ እናፈከረሎም ብግልጽ እንታይ ገበሮም ኣስታሕፈሮም ምስኣ ኣተሓሒዝና ንሪኣ ጥቕሲ ድማ ካልኣይ ቆሮንጦስ 2:14 ከዓ እንታይ ትብል ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና መዓስ እዩ ዝብሎም ዘሎ ورأيو معس كل ساعة نابي زمرحنا ناب عود زمرحنا بأون مع زافلتاتو أب كل بوتا زقلت أملاخ سبحاتي خنويل زيابير أملاخ بارخ سلازي اتتنسائي كذكر كلوسي كل جيس أمنتا زمرحنا يبلالو أب عود زمرحنا إذا نقر زخمئيو أولوس بزوح جزي صحف كله مسناي روماويان نابرات تحاحيزون دي صحفه حجي بزعبا ناي روما وتهدر كجلس كله أب إفسون معرف شديش كلاتكم تفلت وقال نت وتهدر إمبار ناي صدق درعي حيسكم ناي إمنت والتا العلكم سيف قال أملاك حيسكم إن دابله نتي ناي ميليتار نجار كم زستنتنون فلتينا مخنياتهم روماويان جنونات سلزنا برو أب تشعر جزية بز نجار زي يوزع صحف إذا كلت تقصتها زي أنك عند حد أرينا ين حادي روماوي جنرال عند حد نحد عد خيدو سعيرو نتنقص سعيرو نتعد سعيرو انتا يقبرلو عند حريلنا أب تعود ناي عود فيستا أب روما يقبرلو أب تي ستاديوم كولسي أبو انتا يقبرلو ناي عود فيستا يقبرلو اتنا عود فيستا يقبر كله كما يقبر نسو أب سرق الله يقمت سبيتو مسؤول تقمت دحار بدحرقو زلو كله بب درجهم اتمروخات السوز مارهم نتعدخ حزاق الله نت هاجر عود كجبر كله زحازهم نجارات فلوتات سبات ماتوا جنرالات انت خوينهم عبد حريت يسرعوا دحاري كورنيلات دحاري بب درجهم كابوز تمارخ كله كبر نسيمبوليك زخون يسرع مالك مستسرع اتهم جنرالات يأسروا مستأسروا تأسيرهم ددحروا يخدوا نسو خا أبصر الله تقميتو يخيد مستعمر عاتو خينو نت ستاديوم انتاي قبره يزورو كزورو خلو انتاي قبر تهزبي ملخات ينفحمو هو اندابله اتعاود يجرح له سلازي انتاي زبلنا زلو نعنا خا ناي تعاود كما قلتيهم اتا مرعات ابو خمزلا نحنا حجي نتعاود ندنق كيكون ناسي ጎይታ ኢየሱስ ክርስቶስ ናብ ተዓወት ኩሉ ዝመርሓና ክብል ከሎ በትና የምሓርኛ ወይ በትኻል እንድሕሪኢኹም ኣብ ተዓወት ምስኡ ዘዙረና ኣብቲ ስቴዲዮም ሲ እንታይ ዝገብር ኣብኡ የዙረና ምስኡ ሲ ንዘውር ይዝብል ዘሎ ስለዚ እንታይ ዝገብረና ዘሎ እንድሕሪልኩም ናይ ተዓወት ተማቐልቲ ባዕልና ሰብ ጉዳይ ሰብ ተዓወት ንሱ ዝገበሮ ዓወት ሲ ሰበይቱ ኣብ ገዛእ ኸላ ኣይኮነን እንዴ باستا عندها خشنة كلا نساقن مسياب تسرقلا انتا يتخون كوف تبل يابير أملاخ مسجد قويت يسوس كريستوس دمان بيتا كريستيان انتا اجيروا ندحريلكم مسؤو يجيروا مسؤو تماقاليت نايت عاوت يجيروا كزور كله بعاوت كله انتا يزقبرنا زمر حنا
ስለዚህ ንሶም እንታይ ገበሮም ይብል ኣስተሕፈሮም ንሶም እንታይ እዮም ዝኾኑ ይሓፍሩ እዮም ንምንታይ ይሓፍሩ ደድሕሪ ምክንያቱም ማዕርጎም እንታይ ኮይኑ እዩ ተገፊፉ እዩ ስልጣኖም እንታይ ኮይኑ እዩ ተወሲዱ እዩ ስለዚህ ዝነበሮም ክብረት ኩሉ የለን ሕጂ ደድሕሪ እሱ እንዳኾኑ እንታይ ኾኑ ይሓፍሩ ሰብ ዝረኣዮም ኩሉ ዋይ ኢሉ ይግረም ኢየሱስ ክርስቶስ ኣብ ልዕሊ ጸላእትና ከምዚ ገይሩ እዩ ዓወት ይውና ስለዚህ ብዓወት ኩሉ የዙረና ኣብታ ዓወት የንብረና ናብታ ዓወት ኩሉ ድማ እንታይ ይገብረና ይመርሓና ንጾም ጣዕትና ድማ ኣጽዋሮም ገፊፉ እናፈከረሎም ብግርፂ እንታይ ገይርዎም ኣስተሕፈሮም እግዚአብሔር ኣምላኽና ዝተመስገነ ይኹን ሻውዓይ እንሪኦ ሓላዊ መቃብር ኢና ንርኢ ስለዚህ ጎይታ ኢየሱስ ክርስቶስ ክስቀል ከሎ ክመውት ከሎሲ እንታይ ኢሎም ዝገርመኩም እዩ ሓደ ግዜ ቃል ብዙሕ ግዜ ጎይታ ኢየሱስ ክርስቶስ ከም ዝትንስእ መን ኣይዘከርዎን ደቀ መዛሙርቱ ኣይዘከርዎን ኢየሱስ ነጊርዎም ዶ ነይሩ ነጊርዎም ነይሩ ግን እንታይ ኣይገበሩ ንሶም ኣይዘከሩን ግን መን ዘኪሩ እንትዕሪ ኢልኩም ዝገርመኩም እዩ ሓደ ግዜ ዝገርም ኮይኑ እቶም ደቀ መዛሙርቱ ከይዘከሩሲ ፈሪሳውያን ዘኪሮም ኣበይ ትረኽብዎ መስለኩም ኣብ ማቴዎስ 27 ፍቕዲ 62 እንድሕሪኢኹም 27:62 እንድሕሪኢኹም ፈሪሳውያን ኢየሱስ ክርስቶስ እንታይ ክገብር ኢሎም ክትንሲ ኢሎም እግዚአብሔር ኣምላኽ ይባረኽ ጎይታ ይመስገን እግዚአብሔር ስሙ ብሩኽ ይኹን ጎይታ ይመስገን ስለዚህ ክትንሲ እዩ ኢሎም ሩት ስለዝረኣኹ ደስ ይለኒ ጎይታ ብሩኽ ይበልክ ብሩኽቲ ትድምጽኺ ከዓ ይምጻእ ሃሌሉያ ትዕልልታ ከዓ ይምጻእ እግዚአብሔር ኣምላኽ ይባረኽ ስሙ ብሩኽ ይኹን ስለዚህ እንታይ ይብል ንጽብሒቱ ድሕርታ ምድላው እትውዕል መዓልቲ ሊቃውንትን ካህናትን ፈሪሳውያን ናብ ጲላጦስ ተኣኪቦም እንታይ ኢሎሞ ጎይታይ እቲ መስሓቲ ብሂወት ከሎ ድሕሪ 3 መዓልቲ ክትንስኤ ከም ዝበለ ዘከርና እንታይ ገበርና ዘከርና ሐዋርያት ከዓ እንታይ ገይሮም ነይሮም ረሲዖም ፈሪሳውያን ከዓ እንታይ ገይሮም ዘኪሮም ሓራይ ጸላእኻ ድላይ ስትራቴጂ የውፅእ ግን ዝገርም ግን ዘኪሮም ንሶም ዘኪሮም ከይዶም ከዓ እንታይ ገብሩ ንጎይታ ክሕልውዎ ጎይታ እቲ መስሓቲ ብሂወት ከሎ ድሕሪ 3 መዓልቲ ክትንስኤ ከም ዝበለና ዘከርና ስለዚህ ደቀ መዛሙርቱ ብለይቲ መጺኦም ከይሰርቅዎሞ ንህዝቢ ካብ ምውታት ተንሲኡ ከይብሉ ካብታ ቀዳመይቲ እታ ዳሕረይቲ ስሕተት ከይትገድድ እቲ መቃብር ክሳዕ 3 መዓልቲ ክሕሎ ኣዝዝ በልዎ ጲላጦስ ሓለውቲ እነውልኩም ከድኩም ከም ፍልጠትኩም ኣጽኒዕኩም ሓልው በሎም እንታይ ማለት እዩ ከምቲ ዝተረዳእኩም እንተደሊኹም ብዙሓት ዋርድያ ገይርኩም እንተደሊኹም ነታ መቃብር ብሙሉእ እንታይ ገይርኩም ከቢብኩም ከምቲ ንስኹም ዝተረዳእኩም በዚ ነገር ዝኸምልጥ ኢልኩም ተሓስብዎ እንድሕር ኣሎ ብኡ ገይርኩም ኣጽኒዕኩም እንታይ ግበሩ ሓሉ ሰራዊት ግን እንህለኩም ኢልዎም መቸም ናይ ምድሪ ነገር እዚ ኢና ንርኢ ድሓር ጲላጦስ ሓለውቲ እነውልኩም ከድኩም ከም ፍልጠትኩም ኣጽኒዕኩም ሓልው በሎም ከይዶም ነታ መቃብር ኣጽንዕዎ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ ማለት እንታይ ገይሮም ጠሪቆም እንታይ ገይሮሞ ማለት እዩ ዓጽዮሞ ማለት ሕጂ ጽቡቕ ገይሮም ዓጽዮም እንታይ ከይገብር ኢየሱስ ክርስቶስ ከይትንስእ ድሓር ተንስያ ከይብል ለይትን ቀትርን ዝሕልው ከዓ ኣብቲ መቃብር ከዓ እንታይ ገይሮም ኣለዉ ጠጠው ኣቢሎም ኣጽኒዕና ሒዝና ኢና ሓሊና ኢና ስለዚ ኢየሱስ ክርስቶስ እንታይ ኣይገብርን እዩ ኣይትንስእን እዩ ብሳልሳይ መዓልቲ ክትንስኤ እንዲ ኢሉ ንሕና ክንሕልዎ ኢና ኢሎም ሓልዮሞ ኣምላኽና ብሰብ ዝሕሎ ይኮነን ሃሌሉያ ሓላዊ ሒዞን እዩ ሃሌሉያ ስለዚ ሞት ጨንዲሑ ምስ ተንስአ ሓላዊ ብቕሎ ንሱ ግን ሰላም ንዓኻትኩም ይብሎም ኣለዉ ንበዓል ጴጥሮስ ሓላዊ ደቂሶም ኣለዉ ሓለውቲ ከምኡ ደቂሶም ኣለዉ ኣብኡ ደቂሶም እንዳሓለዉ ከለዉ ንሳቶም ነቲ ጥራዩ ዝኾነ መቃብር ይሕልው ኣለዉ ኢየሱስ ግን ኣበይ ኣሎ ነቲ ህዝቢ የነቃቅሑ ኣሎ ሰላም ንዓኻትኩም ይኹን ከመይ ብሓይሊ ትንሳኤ ተገሊፀ ዘለኹ ሕጂ እንታይ ኣይሕዘንን እዩ ሕጂ ዝሕዘኒ መንደቕ የለን እግዚአብሔር ኣምላኽ ይባረኽ ምክንያቱም ናይ ትንሳኤ ኣካል ኣለና
نايتنساي أكل مزلونا إذا سجاو أكل أيكونن أبتنساي أكل زلنا أبتنساي أكل زلنا أكل منفسه أكل منفسه أكل كمن دق انتهى قبرني أو هاللويا من دق انتهى قبرني أي حزوني حج وسوني خان كاب حدا جزاخت وتصايد خلنا سلازم قوي تاسس كريستوس تسألو حيل باور جن سلازم حيل تنساي وخبلت كبر كله سي نتي اتناي حي ناي تنساي حيل سي زقرم كوي سلازم نساتهم تايلهم تعاطي خلو جزኦም بقى سب كي مصنا يلهم حواريات انت غيرهم አለው ገዝኦም ዓጤዮም አለው ምክንያቱም ኢየሱስ እንድሕር ሰቂሎሞ ጽባሕ ካን ዓና ሰቅሉና ሚሎም ይሕልውለው አቡኻ ኣብ ታሕቲ ዘለውኻ መቃብር ይሕልውለው ናተይ ናትካን አምላኽ ግን ብሰብ ዝሕሎ ይኮነን ኢየሱስ ክርስቶስ ተንሲኡ ሰላም ንዓኻትኩም ይብሎም አለው ንዓቶም የነቃቅሖም አለው ዋ እዚ ክኸውን ኣይክእልን እዮም ረአዩ ዳህሱኒ ኩሉ ረአይዎ አነ ምትሓታ ይኮነን ኢልዎም ንሱ ርእሱ ባዕሉ ገሊጹሎም እሱ የነቃቅሕ ሓለው ተኻቡ እንታይ ኮይኖም አለው ደቂሶም አለው ኢየሱስ ኣይተሓዝን ኣብ ሃገርና ኮሎሚ ቤተ ክርስቲያን ተዓጽል ይኮነን ኣብቲ ቤተ ክርስቲያን ዋርዲ አለው ምንቲ እንታይ ይተኸው ቤተ ክርስቲያን ከይክፈት ዋርዲ አለው ይሕልውሎ ሃው ኢየሱስ ግን ኣብ ቤተ መንግስት ኣሎ ኢየሱስ ግን አንስት ሚኒስተራት ናቡ የምጻአሎ ኢየሱስ ግን አንስት ጀነራላት ኩለን ከይተረፋና ጎይታ ናቡ የምጸናሎ ኢየሱስ ከተማ ይነቃቃሓሎ ኢየሱስ ኣብ ውሽጤ ይነቃቃሓሎ ኢየሱስ ኣብ ከተማ ሁሉ ኣብታ ሀገር ይነቃቃሓሎ ሃሌሉያ ኢየሱስ ኣይተሓዝን ኢየሱስ ሎሚ ሒዝናዮ ሓሊናዮ ትብላለኻ መቃብር ትሕሉለኻ عشنات يو هاللويا يسوع أي تعزني هاللويا يسوع تنزيو سلازم أي تعزني خلنا قاعدين لو موين يسوع كريستوس هياوي هاللويا እግዚአብሔር አምላክ ናስተ ስለዚህ ኃይል ትንሳኤው ፍለጥ ኹብል ከሎ ኢየሱስ ክርስቶስ እዚ ኃይል ትንሳኤ እንድሕርዳ ተረዲኡና ንድነቂና ስለዚህ ጳውሎስ ሓደ ነገር እዩ እንተ ኾነለይ ብሞቱ ክመስሎ ኣይኮነኒ እንታይ ንኽፈልጥ ከዓይሉ ኃይል ትንሳኤው ክፈልጥ ኃይል ትንሳኤው ፍለጥ ነዚ ኃይል ትንሳኤ እንድሕር ተለማሚድካ እግዚአብሔር አምላክ ባረክ ካብቲ ናይ ስጋዊ ነገር ካብቲ ኖርማል ናብራ ፍሉይ ኢኻ ትኸውን ምክንያቱም በቲ ኃይል ትንሳኤ እንታይ ገይሩ ፊልጶስ ኣበይ ተደልዩ ኣብ ኣዛጦን ኣበይ ከሎ ካብቲ ኣብ ሰማርያ ከሎ ንጋዛ ተደልዩ ትኬት ክቆርፅ ነይርዎ ነፋሪት ክትመፅእ ነይራታ كستو تكيت قريت الله يكمل نيرو انتهى تتقيمه power مغنياتو يسوع سمير والله فقاد عملاخيو كاب غويتا تقبل الله كخير كم زلوا من يلي زلق كوزلو يسوع يزلق كوزلو سلازم ابي ترخيبو ابا ذاتو اب غازا نمنتا ندحلكمني اب عصو معصو من يركب يسوع يركب ስለዚህ ኃይል ትንሳኤ ዘገርም ኃይል ትንሳኤ ዘደነቕ ምክንያቱም በዚ ውሱን እዚ ተተሓይዝና ስለዘለና ንዕኡ ክንላማመዶ ክንፈልጦ ግን ይግባአና ስለዚህ እዚኦም ዝብለኩም ዘለኹም በአር እንታይ ኢና ሪኢና እንድሕልና ኃይል ትንሳኤኡ ክንፈልጥ ናብ ዓወት ኩሉ ክርስቶስ ከም ዝመርሓና ኣሚንና ድማ ብኡ ክንመላለስ ሞት ተሳዒሩ እዩ ካብ ፍርህ ሞት ከዓ ሓራ ከም ዝወፃና ከዓ ብፍልጠት ክንነብር እዚ ክንርዳእ እቲ መቃብር ድማ ጥራዩ ከም ዝኾነ ብሰብ ክሕሎ ከም ዘይክእል ኣብዘን 4 ቀንዲ ነጥብታት ኣተኪርና ኢና ሪኢና 7 ነጥብ እኳ ሪኢና እንተኾንና ግን ኣብዘን 4 ነጥብታት ከተቃልለን ፈቱ እግዚአብሔር ኣብዚ ይባርኩም ጸጉ የብዝሓልኩም እግዚአብሔር አምላኽ ይመስገን ኢየሱስና ተንሲዩ ኃይል ትንሳኤኻ ክንውጅና ስለዚህ ዝሕሎ ኢየሱስ ኣይኮነን ዘለና ዝተሓዝ ኢየሱስ ኣይኮነን ዘለና መንደቕ ዝሕዞ ኣይኮነን መቃብር ዝሕዞ ኣይኮነን ኩነታት ዝውስኖ ኣይኮነን ኢየሱስና ተንሲዩ ሃሌሉያ ንጸልይ